ቦታ ታሪኽን ታሪኻዊ ከባብን እዩ ኣድሊስ እዚ ምስ ስልጣነን ታሪኻዊ ሰረትናን ጥቡቕ ምትእስሳር ካብ ዘለዎም ማእከል ስነ ጥንቲ ምርምር ይካየደሉ ታሪኻዊ ወደብ ኣድሊስ 56 ኪሎ ሜትር ደቡባዊ ምብራቕ ካብ ወደባዊት ከተማ ባጽዕ ርሒቑ ዝርከብ ሓደ ካብ ኣገደስቲ ጥንታውያን ማእከላት ንግድን ስልጣነን ዓለምና ብምንባራ ካብ ዝተፈላለዩ ከባቢታት ዝመጹ ነጋድያንን ዳሃሳሳትን ብህንጡይነት ዝበጽሕዋ ዝነበሩ ቦታ ኮይና ኣድሊስ ዝብል ስም ካብ ኣዙሊ ዝብል ቃል ዝረዓመ ኮይኑ ትርጉሙ ከዓ ጻዕዳ ሑጻ ዝውክል ከም ዝኾነ ይንገር ንኣደኻኹና እቲ ኣከባቢ ብመንጽር ስነ ህይወት ክንሪኦ ክንክእል ኣለና ኤርትራ ሓደ ካብቲ ክፋል ናይ ገፊሕ ናይ ቀርኒ ኣፍሪቃ ስንጭሮ እትውንን ደናኪል ዲፕሬሽን እንብሎ ቦታ እያ ብፍላይ ወሽመጥ ዙላ ከባቢ 4 ኪሎ ሜትር ቁመት ዘለዎ ኣከባቢ ሓውሲ ደሴት ቡሪ የእቲኻ እዚ ኣከባብን ኪኑ ውሽጢ ኣፍ ክፋል ናይ ለጠቕታ ደንካልያ ብምእታው ዘሎ ኣሰራት ናይ ወዲ ሰብ ክሪኦ እንከለና በዚ መንጽር እዚ ኤርትራ ቅድሚ 1 ሚልዮን ዓመት ዕድመ ዘለዎ ኣሰር ናይ ወዲ ሰብ ኣብዚ ኣከባቢ እዚ ከም ዝነበረ ንርዳእ እዚ ማእከል ምርምር ኮይኑ ዘሎ ቦታ 40 ሄክታር ወይ ድማ 0.04 ትርብዒት ኪሎ ሜትር ስፍሓት ይሽፍን ብዘይካቲ ብዘይ ስነ ፍልጠታዊ መንገዲ ዝተዃዕቱ ገለ ከባቢታት ኣብ ኮርሱ ኣገደስቲ ጥንታውን ባህላውን ውርሻታት ሓቂፉ ይርከብ ንጥንታዊ ንግዳዊ ማሕበራውን ፖለቲካውን ርክባት እዚ ከባቢ ምስ ካልኦት ከባቢታት ዓለም ዝግለጹ ዝተፈላለዩ ኣሰራት ዝርከቦን ተመራመርቲ ስነ ጥንቲ ጽጹ መጽናዕቲ የካይድሉ ኤርትራ ሓደ ካብቲ ክፋል ናይ ገፊሕ ናይ ቀርኒ ኣፍሪቃ ስንጭሮ እትውንን ደናኪል ዲፕሬሽን እንብሎ ቦታ እያ ብፍላይ ወሽመጥ ዙላ ከባቢ 4 ኪሎ ሜትር ቁመት ዘለዎ ኣከባቢ ሓውሲ ደሴት ቡሪ የእቲኻ እዚ ኣከባብን ኪኑ ውሽጢ ኣፍ ክፋል ናይ ለጠቕታ ደንካልያ ብምእታው ዘሎ ኣሰራት ናይ ወዲ ሰብ ክሪኦ እንከለና በዚ መንጽር እዚ ኤርትራ ቅድሚ 1 ሚልዮን ዓመት ዕድመ ዘለዎ ኣሰር ናይ ወዲ ሰብ ኣብዚ ኣከባቢ እዚ ከም ዝነበረ ንርዳእ እሱ ጥራይ ዘይኮነ ኣብዚ ዝሓለፈ 2012 ዝጀመረ ናይ ፕሮጀክት እንገልዒላ ራመድውን ከባቢ 1.2-1.3 ሚልዮን ዓመት ዕድመ ዘለዎ ሓደስቲ ታሪኻውን ቦታታት ቅድመ ታሪኻውን ቦታታት ኣሰራት ተረኺቦም ኣለዉ እዚ እንታይ ዘርእየና ህላዌ ኣሰር ናይ ወዲ ሰብ ጥራይ ዘይኮነ ናይ ዝተፈላለዩ መጥበውቲ እንስሳታት ኣብዚ ኣከባቢ ኪንዮም ሚልዮናት ዓመታት ዝኸይድ ኣሰር ከም ዘለዎ ዝሕብረና እዩ ካብኡ ንባሕሪ ገጽና ኣብ ንቐርበሉ ኣሰራት ናይ መጀመርያ ወዲ ሰብ ምስ ናይ ባሕሪ ህይወት ዝተዛመደሉ ኣሰራት ኣለውና መንግስቲ ኤርትራ ንማእከል ምርምራት ኣገዳሲ ዝኾኑ ከባቢታት ወይ በርቂ ታሪኻውያን ቦታታት ልዑል ኣተኩሮ ብምሃብ ይሰርሓሎም ካብ ጽባሕ ናጽነት ጀሚሩ ሃገራዊ ቤተ መዘክር ብምቓም ብውሽጣዊ ዓቕምን ምውሃድ ቅዱሳት መሻርክትን ብምዃን ኣብ ምዕቃብን ምድሳስን ቀዳምነት ብምሃብ ዕቱብ ስራሕ ይዓምም ኣሎም እቲ ኣብ ኣድሊስ ዝካየድ ዘሎ ጻዕርታት እውን ሓደ ኣብነት እዩ ኣሰር ናይ ቅድሜ ጽሕፋዊ ዘመን እንብሎ ናይ ዝተፈላለዩ ናይ ሮክ ኣርት ናይ ኣኻውሕ ቅብኣታት ውቕሮታት እውን ኣብ ምዕራባዊ ከባቢ ናይዚ ኣኽራናት ኣብዚ ቦታ እዚ ብዙሕ ኣሰራት ከም ዘሎ እዩ ዝሕብረና ስለዚ ወሽመጥ ዙላ ኣሰር ናይ ወሽመጥ ዙላ ምርዳእ ማለት
ሓደ ካብቲ ኣሳሪ ናይ ስነ ህይወት ናይዚ ኣከባቢ እዩ ስለዚ በዚ መንፅር እዚ ኣዶኻኹና ናይዚ ኣድሉይስ ተደኪናሃሉ ዘላ ኣከባቢ በዚ መንፅር ዝክርአ ክኽእል ኣለዎ ምክንያቱ ስነ ህይወት ስቕልካ ዝጀመረ ዘይኮነ እዚ ድሕረ ባይታ ዘለዎ ምዃኑ ክንርዳእ ንኽእል እቲ ኣብ ኣዱሊስ ዝካየድ ንጥፈታት ምርምር ስነ ጥንቲ ሃገራዊ ቤተ መዘክር ኤርትራ ምስ ኣብ ዝተፈላለያ ዩኒቨርሲታት ዓዲ ጥልያን ዝነጥፉ ተመራመርቲ ስነ ጥንቲ ብምትሕብባር ከካይዶ ጸኒሐን ኣሎን ኣብ ታሪኻዊ ወደብ ኣዱሊስ ኣብ 4 ጽላታትን ኣብ 5 ገጻትን ዝተኸፋፈለ ኩዕታ ካብ ዓመተ 2011 ይጀሚርዎም ዛጊት ኣብ ምክንኻንን ምዕቃብን ዘድሃበ ንጥፈታት ይቕጽል ኣሎም ከም ንፈልጦ እዚ ፕሮጀክት ኣብ 2011 ጀሚሩ ጎን ክጅመር ከሎ ክሳብ ሕጂ ሃናና ናይ ምዕቃብ ምስቲ ዝከይድ ዘሎ ኣብቲ ሳይት ዘላቶ እቲ ቦታ ኣዝዩ ተዓፋፊ ቦታ ስለ ዝኾነ ካብ ከበሳ ዝመጻ ውህይ ስለ ዘለዋ ነው ናብቲ ቦታ ናብቲ ንቁጣ ሓያቱ ኩልሻ ምዕቃብ ንገብር ኢና ማለት እዩ الشغل እንደበይና ወላ ከሳር እንደበይና ይኮን ታሪክ ማልና قل السامي قلت ترى دورات معنا قلت ترفع ابونا احنا قلنا نترفع ليه يعني نوشنا وعبينا قل عقبه لا يأمر قلنا نستأمره أدريس كأ عباي ودباوت كتما كم زنبرت أبزي وانزي خمانيا اتي عبيتا خمانيا اندا وسخي خيط كم زلو اتي زبلتي تاريخاوي عدنا كم زخونه ما بقول ناي ودي سب كم زخونت أرجع يسأل لقب زوانزيا لا كان لقبرام لا كان لازما تاريخ بدو أنا شو أقول الفقر مني لو من أمهم سووا معين صبتهم تلقى العرب لو من أمهم سووا فصروا علو الله قال لي كمان زيادة أنا مرة سمعت اللي عاد كمان ذاته بزحمة كمل لكم لفوا علو لكن يوم من قبل صراحة مي إلا على دبا 6 سنين قبل يقولوا كانت ولا كان حتى لبيوت احنا نعقبوا لبيوت نالا وهلا العقبة سبب لا اللي ما على خير رينا ومن رينا يكون الحمد لله سكيمته شقيالنا ولسه كمان من الله وحر العقبة قل العقبة وبعد كمان لحافظ دي بيديو سواء من نحن معاش من هذا من كان يعني معيش اللي مسيت انا بلا كان شقيه لابد ماني وصل ጥንታዊት ወደብ ኣድሊስ ኣብ ገማግም ቀይሕ ባሕሪ ኤርትራ እትርከብ ውዕውዕ ንግዳዊ ርክብ ምስ ማእከላይ ባሕርን ህንዳዊ ውቅያኖስን ከም ዝነበራ ኣብ ዝተፈላለዩ ክላሲካውን ባይዛንታውን መዋዕላት ዝተጻሕፉ ሰነዳት ታሪኽ ይገልጽ ኣብቲ ግዜ እቲ ምስተን ፍሉጣትን መትኒ ቁጠባዊ ርክባት ኣብ ገማግም ቀይሕ ባሕሪ ዝነበራ ወደባት ከም በዓል ብሮኒከ ሞዮሶርሞስ ቃሲር ክሊስማ ኣይላ ኣከባብን ድማ ናይ 700 ዓመት ንግዳውን ባህላውን ርክባት ከም ዝነበራ ይፍለጥ ኣዱሊስ ካብ ካልኣይ መዋዕል ቅድመ ልደተ ክርስቶስ ክሳብ 7ይ ክፍለ ዘመን ድሕሪ ልደተ ክርስቶስ ማእከል ስልጣንን ዝተፈላለየ ማሕበራውን ቁጠባውን ርክባት ዝካየደላ ምዕብልቲ ከተማ ምንባራ ሰነዳት ታሪኽ ይሕብሩ ብተወሳኺ እዛ ከተማ ምስ ክልቲኡ ሸነኽ ናይ ቀይሕ ባሕሪ ርሑቕ ምብራቕ ማእከላይ ባሕርን ኣፍሪቃን ንግዳዊ ርክባት ከም ዝነበራ ይፍለጥ ናይ ኣድሊስ ስልጣነ ታሪኻዊ ወይ ከዓ ሂስቶሪ አርኪኦሎጂካል ፐርስፔክቲቭ ንብሎ ወይ ከዓ ጠመተ ክርዳእ እንድሕር ኮይና ንምዕራባዊ ቆላታት ናይ ኤርትራ ክንርዳእ ክንክእል ኣለና ምዕራባዊ ቆላታት ኤርትራ እንታዩ ቅድሚ 4000 መዋእል ቅድሚ ልደተ ክርስቶስ እቶም ናይ መጀመርያ ብሕርሻ ዘበናውነት መጓሰን ዝነበሩ ኣህዛብ ኣብዚ ከባቢ እዚ ብፍላይ ኣብ መንጎ ሩባታት ጋሽን ኣጥባራን ይነብሩ ከም ዝነበሩ ዝሕብር ኣሰራት ኣለዎ እዚ ምናልባት ዞባና ምስ ላንድ ኦፍ ፑንት ወይ ከዓ ምድረ ፑንት
ተባሂሉ ዝፍለጠሉ ኣከባቢ እዩ ሽሕን 200 ዓመታት እዚ ኣብዚ ዝነበረ ፑንታውያን ኣህዛብ ምስ ንግስነት ናይ ግብፂ ናይ ንግዲ ርክባት ከም ዝነበሮም እዩ ዝግለጽ እዚ ቅድሚ 2500 ኣብ ግዜ ፈርዖን ሰሑርን ንግስቲ ሃፕቶፕሹትን ዝነበረ ብፍላይ ኣብ 5ይ ዳይናስቲ ኣብ 4ይ ዳይናስቲ ብፍላይ ናይ ወርቂ ንግዲ እውን ይካየደሉ ነይሩ እዩ ዞባዚ ብዙሕ ሃብቲ ዝነበሮ ዞባ እዩ እዚ ዞባዚ ብፍላይ እቲ ዕጣን ካብ ዝበ ካብ መቐርን ካብ መቐርን ዓንቋን ዝበሃሉ ኣብ ትሑት ዝናብ ዝርከቡ ዓይነት ኣግራብ ዝርከብ ጥረ ነገር ንመንፈሳውን ንሕክምናውን ኣገልግሎት የገልግል ስለ ዝነበረ ብነገስታት ናይ ግብፂ ካብዚ ከባቢ እዚ ይኸይድ ከም ዝነበረ እዩ ዝንገር እሱ ጥራይ ዘይኮነ ዝበ ዝበሃል ጥረ ነገር ዝተፈላለዩ ዓረ እንስሳታት እውን ካብዚ ኣከባቢ እዚ ይኸዱ ነይሮም እቲ ኣቐዲሙ ብዛዕባ ጥንታዊት ኣድሊስ ዝካየድ ዝነበረ ምርምራት ናይ ገዛ ርእሱ ሃጓፋት ዝነበረ እዩ ሓደን ቀንድን ምኽንያት ነቒፌታ ናይዞም ብዛዕባ ጥንታዊት ወደብ ኣድሊስ ዝተኻየዱ ናይ ምርምር ኣገባባትን ጽሑፋትን እቶም ምርምራት ብወጻእተኛታት ጥራይ ይካየዱ ምንባር እዩ እዞም ብዛዕባ ኣድሊስን ስልጣንያን ክመራመሩን ክጽሑፉን ዝፍትኑ ዝነበሩ ወጻእተኛታት ነቲ ዝገብርዎ ዝነበሩ ስነ ጥንታዊ ኩዕታታት ዳግማይ ክዕቅብዎን ብግቡእ ክስንድዎን እቲ ሓቀኛ ታሪኽ ክጽሕፍዎን ኣይከኣሉን ተመሊሶም ነቲ ዝረኸብዎ ቅርስታት ነናብ ዓዶም ይጋርትዎ ምንባሮም ድማ ካልእ ኣሉታዊ ነጥብ እዩ ስለዚ በዚ መንጽር እዚ ኣድሊስ ካብ ካልኣይ መዋዕል ቅድሚ ልደተ ክርስቶስ ክሳብ 7ይ ዘመን ድሕሪ ልደተ ክርስቶስ ዝነበረት ስልጣነ ከም ዝነበራ ሓደ ካብቲ ናይ ስነ ጥንቲ መጽናዕቲ ዝምስክሮ እዩ በዚ መንጽር እዚ ክርሪኦ እንድሕር ኮይና ድሒሩ እውን ዝተገብረ ብባሕሪ ምስ ደቡብ ስልጣነ ደቡብ ዓረብ ዝተገብረ ስልጣነታት ምስራት ወይ ከኣኒ ናይ ስልጣነ ናይ ኣድሊስ ናብ ከበሳታት ዘለዉ ብዙሓት ዘመናውያን ከተማታት ከም በዓል ከስከሰ መጠራ ዝኣመሰሉ ታሪኻውን ቦታታት ክዕንብብ ወይ ከኣኒ ከዓቢ ብስልጣነ ክብርኽ እውን ሓደ ካብቲ ዓብዪ ባብ ዝኸፈተ እዩ ተመራማሪት ስነ ጥንቲ ዶክተር ኪያራ ዛዘሮ ኣድሊስ ሓንቲ ካብቶም ኣገደስቲ ጥንታውያን ናይ ንግዲ ወደባት ኣብ ሰሜናዊ ወገን ቀርኒ ኣፍሪቃ ምንባራ ትሕብር some little pieces of this fragment to bring in Italy for do lab analysis. This analysis could tell us where this type of pottery was produced. So also the trade around Addis. ماشين أبزناي أدلس ناي بروجكت خلنا ما جدي نتسأله كذا أنت عينة تثبيت لنا تيلنا زي نقطة هل تخيلوا نشنخ سمينا ووجن مسفح هذا جبر جزء سلمتاي أبزي سمينا ووجن تمزلونا إذا نقطة هل استفعل عليه قصات ومنادق كله سلزخل سنفح والله نشنخ ناي سمين استفعل قصات ركب سلنخل بحاجة زي ذا جيوفيزيكال سيرفي ذا ماشين تجهز لنا كمية نساء كتحجزنا لتبل مصنعتي جدا إذا زي زلنا بوتا دمالي جزيا ولا لابراتوري مالك هجي أبزي جزيا ولا لابراتوري ما كاب قعتاز ملزو رخبتات مالتي أبزي ملزو نبأتها ويدما مسرتها زخانة تريتمنت ويدما زي نبأتها زخانة
ክንከን ይግበረሎም ማለት እዩ ሕጂ መጀመርያ ምስ መፁ ክመፁ ናቶም ቁፅሪ ናይቲ ነቁጣን ቁፅሪ ናይቲ ቦታን ናይቲ ከፊላዊ ቦታ ኣለዎ ማለት እዩ ምስ መፁ ድማ ብኡ ክንከን ይግበረሎም ካብቲ ቦታ ዝመፁ ብዙሓት ዓይነታት እዮም ብሮንዝ ኣሎ እዚ ከም ካቲም ዓይነት ገለ ማለት እዩ ወላ ቢድስ እዚ እንቁታት ኣለዉ ኮራልስ ኣለዉ ስራሓት ካይል ኣለዉ ብዙሓት እዮም ማለት እዩ እዚኦም ምስ መፁ ሕጂ ኣብዚ እንታይ ንገብረሎም ንኣብነት ስራሓት ካይላ ተርእና ማለት እዩ ስራሓት ካይላ ሕጂ መጀመርያ ምስ መፁ እንታይ ይግበረሎም ይሕፀቡ ማለት እዩ ምስ ተሓፀቡ ድማ ንክነቕፁ ግዜ ንህቦም ግዜ ምስ ሃብናዮም ድማ እንታይ ንገብሮም ንፈላለዮም ኣብ ክልተ ንኸፋፍሎም ማለት እዩ ምክንያቱ እዚ ናይ ወደባዊ ፓርት ስለዝኾነ ናይ ንግዲ ቦታ ስለዝነበረ ብዙሓት ካብ ካልእ ዝመፁ ሓታሩ ይርከቡ እዮም ማለት እዩ እዛ ወደብ ቀንዲ ሞተር ምንቅስቃስ ናይ መሬት ከተማታት ከም ዳህላክ ቆሓይቶ መጠራ ያሓ ኣቑስምን ክሳብ ሶማልያን ብምንባር እምበር ብሓፈሻ ስነ ሓርማዝ ቀርኒ ሓሪሽ ዓንዲ ሕቆ ጎብየ ጸሊም እምኒ ኣብሰድያን ናብ ዝተፈላለየ ኩርናዓት ዓለም በዚ ወደብ ይሓልፍን ይጓዓዝን ከም ዝነበረ ይጥቀስ ብፍላይ ምስ ግብፃውያን ፈርዖናት ዝግበር ዝነበረ ንግዳዊ ርክባት ብፑንትላንድ ተባሂሉ ብደረጃ ዓለም ዝናኣድ ማሕበረ ቁጠባዊ ርክባት ምንባሩ ይግለጽ It's an amazing place to understand how people 2000 years ago could survive in a very difficult environment. So, which was the secret of this town? A wonderful town because you can see that the geographic position of this town is really peculiar. We are in a delta. We are in a delta where 3 rivers come with their water, Aligede, Adas and Kumaile. And from the mountain, a very, very huge amount of water accumulates during the rain season and precipitates towards the flat territory. But the town of Adulis is 30 meters above the ground. So it is like an island who can profit of water. But the secret is the ability to control this power. And also we see the sea. The sea now is about 5 kilometers far from the town. ፈለማይ ኣብዚ ፕሮጀክት ናይ ኣዲስ ፕሮጀክት ዝሳተፍ ዘለኹ ኣብዚ ክንገብሮ ዝቐነና ፕሮግራም ፊልድ ወርክ ኣብዚያ ሴክተር ስለ ኣብ ኢስተርን ፓርት ናይ ሳይት ዝሳተፍ ቀኒ እቲ ክንገብሮ ዝቐነና ኣክቲቪቲ ኤክስካቬሽን እዩ ነይሩ ኣፍታ ዝተዋህበትና ዝሰርሓ ዝቐነና ዩኒት ንረኽቦም ዝቐነና ረኽበታት ከዓ ስብርባር ናይ ሴራሚክስ ነይሩ ቦንስ ክንረክብ ቀኒና ካብዚ ኣብዛ ሴክተር ክንረኽቦም ዝቐነና ረኽበታት ከዓ ዝተፈላለዩ ዓፅምቲ ሸልስ እዚ ዓፅማ ዓሳ ይባሃል ኮራልስ ማለት እዩ ኣብ ቻርኮል ገለ ክንረክብ ቀኒና ዕሙቕ ዝበለ መፅናዕቲ ዘድልየት ኮነ ክሳብ ሕጂ ካብቶም ዝተፈላለዩ ግምት መውሰድ ክኢልና እኳ ተኾነ ፍልጥቲ ነገር ግን ናብ ሕጂ ኣብ ዝግበር ዘሎ ኤክስካቬሽን ክፍልጥ ተስፋ ንገብር ካብ ቀንድናትና ድሌት ምስታ ሴክተር 6 ዘለዋ ሪሌሽንሽፕ ክሳበት ክሳብ እዚኦም ዘለዎ ዘለዎ ዝምድና ኢና ሰርሒ ዘለና ማለት እዩ
ካብ 2003-2004 ዓመተ ምህረት ኣብ ኣድሊስ ብምውሃድ ኣብያተ መዘክር ኤርትራ ዩኒቨርሲቲ ስመራን ዩኒቨርሲቲ ሳውዝሃምፕተን ዓዲ እንግሊዝን ዳህሳስ ኣብ ዝተገብረሉ ግዜ ካብ ካልኣይ መዋዕል ቅድሚ ልደተ ክርስቶስ ክሳብ 7ይ ዘመን ድሕሪ ልደተ ክርስቶስ ዝዕድሚኦም 8 ዓይነት ኣንፎራ ማለት ዓታሩ ካብ ግሪኽ፣ ግብፂ፣ ታንዛንያ፣ ጥልያንን ከበሳታት ኤርትራን ዝመፀን ንመሳርሒ ዓንዲ ሓወልትን ኮፍ መበልን ዝጥቀሙሉ ከም ዝነበሩ ዝሕብር 4 ዓይነት እምነበረት ተረኺቦም። እዚ ድምር ሓበሬታታት እዚ ካብ ዝሕብሮ እንታዩ እዚ ዞባ እዚ ካብቶም ኣቐዲሞም ዝጸንሑ ክእረሙ ዘለዎም ሓደ መጽናዕታት ንብዙሓት ብኣባይታ ዝኽርከብ ዘሎ ሓበሬታ ክረትዕ ዝኽኣለ ሓድሽ ሓበሬታ ይወፅሎ ነዚ ዞባ ናይ ግድን ዳግማይ ክጽሓፍ ከም ዘለዎ ዝድርኽ ሓበሬታታት እዩ ዝወፅእ ዘሎ እቲ ሓበሬታ እዚ ኣቐዲሙ እውን በቲ ኣብ 1840 ዝተገብረ መጽናዕቲ ቪንጎን ኤንድ ፔቲት ዝተረኸበ ሓበሬታ ሓደ ካብቶም ዓበይቲ ናይ ዞባና ናይ ታሪኽ ተመራመርቲ ስቱዋርት ሙንሮሄይ ከም ዝብሎ ኣክሱማዊ ንግስነት ካብ ኣክሱማዊ ንግስነት ናይ ኣድሊስ ብዙሕ ተቃውሞ ይመጽ ከም ዝነበረ ብዙሕ ወራራት ይመጽ ከም ዝነበረ ዝንታይ ዘርእየና እቲ ናይ ኣክሱም ዝበሃል ንግስነት ነዚ ዞባ እዚ ይቋጽሮ ከም ዘይነበረ እዩ እሱ ጥራይ ዘይኮነ ምናልባት ኣብ ዝተወሰነ ግዜ ኣብ መንጎ ቀዳማይ መዋዕል ድሕሪ ልደተ ክርስቶስ ክሳብ 7ይ ዘመን ክሳብ ምውዳቕ ናይ ንግስነት ናይ ኣክሱም ኣብዚ ኣከባቢ ርክባት ከም ዝነበሮ እዩ ዝግለጽ ናይ ኣድሊስ ምዕባለ ግን እዚ ናይ ኣድሊስ ስልጣነታት ካብ መጀመርያ ካልኣይ መዋዕል ድሕሪ ልደተ ክርስቶስ ዝመጸ ምዃኑ ናቱ ፍሉይ ወይ ከዓ ኢንዲፔንደንት ስልጣነ ዝነበሮ ከም ምዃኑ ዘረዳእና ብዙሓት ሓበሬታታት ኣለዉ ኣድሊስ ናታ ናይ ቁጠባ ማእዝን ዝነበራ ብሃብቲ ፍሉጥ ዝነበረ ስልጣነ ከም ዝነበረ ካብኡ ዝተረኽቡ ማእለያ ዘይብሎም ናይ ኣዋርቕን ናይ ነሓስን ኮይንስ ወይ ከዓ ገንዘብ ክርዳእ ንከኣል ኢና ምናልባት ኣብቲ ስነ ቅርጺ ናይቲ ህንጻታት ምስ ንሪኦ ካብ ባዛልት እምኒ ባዛልት ዝበሃል ሮ ማቴሪያል ዘሎ እምኒ ካብኡ ብኣርባዕተ ሸነኹ ብተኣምራዊ ዝኾነ ቅዲ ኣጸራርባ ሓደ ህንጻ ወይ ከዓ ናይ ዓበይቲ ህንጻታት ክሰርሕ ሓደ ብፋይናንሳዊ ዓቕምን ብክእለት ናይቶም ንዕኡ ዝሰርሑ ክእላታትን ክንሪኦ ከለና ኣድሊስ ብዓይኒ ቁጠባውን ኣርትን ጥበብን ክሳዕ ክንምንታይ ዓብይ ሲቪላይዜሽን ከም ዝነበሩ ወይ ከዓ ስልጣነ ከም ዝነበረ እዩ ዘርእየና ርክቡ ምስ ዝተፈላለየ ዓለም ዓብይ ነይሩ ኣብ ዓለም ንምብራቕን ንምዕራብን ዘሎ ታሪኻዊ ስልጣነታት ዘራኽብ ዝነበረ ማእከላይ ዞባ እዩ ኣገዳስነቱ ኣብዚ ኣከባቢ ብመንፅር ንግድን ፖለቲካን ዓብይ መንባሩ ዘርእየና ድሒሩ ዝተደኮነ ዝተፈላለዩ ወደባት ኣብ ዞባ እውን መርኣያ ናይዚ እዩ ኣብዚ መጽናዕቲ ኣብ ገማግም ባሕሪ ዝርከባ ክልተ መገብቲ ማርሳታት ሰሜድን ጋባዝን ካብን ናብን ኣድሊስ ንብረት ዝጸዓነለንን ዝራገፈለንን ቦታታት ከም ዝተረኽባውን ይዝከር እዚ ድማ ኣድሊስ ካብ ገማግም ባሕሪ 3.3 ኪሎ ሜትር ርሒቓ ምንባራን ብሰሜንን ደቡብን ግን መገብቲ ማርሳታት ከም ዝነበራ ነቲ ትንታነን መርትዖን የራግዶም ተወሳኺ ስነ ጥንታዊ መርትዖታትን ጥንታዊ ጽሑፋትን ከም ዘረጋግጽዎ ጽልዋን ኣገዳስነትን ኣድሊስ ኣብዚ ከባቢ ክሳብ ደሴት ዳህላክ ዳስየን ይዝርጋሕ ከም ዝነበረ ኣብ ዳህላክ ዝተረኽበ ተመሳሳልነት ዘለዎ ቅዲ ህንጻን ኣብ ደሴት ዳስየ ዝተረኽቡ ኣድሊሳዊ ስብርባር ካይላታትን ዝምስክርዎ ሓቂ እዩ ፍለጥ ቦታ ወይ ነውጣ ሰለስተ ምስኣ ዘለዎም ንምግራጽ ወይ ንምርኣይ ተባሂላ ዝተፈሓለት
حجيت مسألة زلوا زندناتات كنا نتصرف لنا بصفحة لا مالتي مساعدة ترسان زا هناتو أبتقن حجز أنا سئلي وكاتي أنا ورقتاوي بصحة حبريتات نحن من جتات نحرينا كحم تنكالوت مؤكل بيت مقدس لو أترجعات سبتناها لكن بصفحة بصفحتها خدتن كالوت في ليلة فينا ترخي ولا لا مالتي كم تزولناها تغند علامها تنسون بتصحوا بناي سنة تنقان كيد كل الناس تزمخنا قصلا تبهيل سواء كسب حجي كسب خلت عمت هالدرجة نحرينا تزمخنا قصلا ويتا قديم سنة كذا قصلا تنقان مالتي كحجين يجن تي تحت واي قصلا ويتا تحدش نخبتات زركوا لزلو كعتا ويكا قصلاتات بتحنا لنا بعبي اجن تغند زبناها مستقدمه مستقعتت نقطه ثلاثه تعص انيرا لو معمل بزع تاريخان من عقب زلا تاريخ كل جزء بزع منت تحلف كيف فلطه هلو مصايت فلطه يتخلدا اجا حدا ما بغيت ነገር ስለዝሆነ ሞኻዝ ካብት ዝዓበ ማእከል ንግዲ ዝነበረ ቦታ ስለዝሆነ ከዕቀባሎ ካላይ ብዛዕባት ዝነበረ ስልጣነታት መብሪታት ዝነበረ ርክባት ገልጸና እዚ ሳይት ዝስ እንድሕር ቅድሚ አክሱማይ ጀሚሩ እንድሕርና ቅድሚ ንግስነት አክሱም ጀሚሩ እንድሕርና ብዛዕባኡ ዝነበረ ሓበሬታውን ክህበና ማለት ሳሳይ እቲ ዝነበረ ባህላዊ ዝምድናታት ምስ በዓል ደቡብ ዓረብ ይኹን ምስ በዓል ምብራዊ ናይ ሮማ ንግስነት ሮማ ምዕራባዊ ንግስነት ሮማ እንድሕርና ወላዝ ናይ በዓል ግብፂ እንድሕርና ናይ በዓል ህንዲ አትሊስት ከምዚ ቀንድ መተሓላለፊ ናይ ንግዲ መተሓላለፊ ወይ መዕረፊ ትራይድ ይኮነሲ ዝምድናታት በዚህ እስከም ቀንድ ማእከል ወደብ መሕለፈ ከምዚ ነበረ ኣብ 2011 ዝጀመረ ኣብ 6 ነቁጣታት ኩዕታ ብተሳታፍነት ሃገራዊ ቤት መዘክር ኤርትራ ቤተ መዘክር ዞባ ሰሜናዊ ቀብሓሪ CRDO ዝተባሃለ ትካል ዩኒቨርሲቲ ሚላን ዩኒቨርሲቲ ናፖሎን ፖሊቴክኒክ ሚላን ይካየዳሎም ቀንዲ ጠመቱ ኣብ ቀጸላታት ሓመድ ንዝጸንሐ ቅርስታት ብመሰረት ዝተረኽብሉ ቦታ ትንታንን ትርጉምን ንምሃብ ዕላማ ዝገበረ እዩ ብዝካየድ ዘሎ መጽናዕቲ ካብ ቀዳማይ ክሳብ ሻውዓይ ክፍለ ዘመን ድሕረ ልደተ ክርስቶስ ዝምደብ ክሳብ 4 ገጻት ታሪኽ ኣድሊስ ዝገልጽ ርኽበታት ተለሊሎም ኣብዚ ዝካየድ ዘሎ ኩዕታ ክሳብ ሕጂ ኣብ ግብፂ ሱዳን ጆርዳን ወሽመጥ ዓረብ ማእከላይን ምብራቕን ሜዲተራንያን ኢራንን ደቡብ ኤስያን ዝመፁ ቅርስታት ተረኺቦም ኣለዉ እዚ ርኽበት ወደብ ኣድሊስ ኣዝዩ ዓብን ንግዳዊ ስፍሓትን ምዕባለን ከም ዝነበራ ዘርኢ ስነ ፍልጠታዊ ኩዕታ እዩ ምስ ኣድሊስ ርክባት ከም ዝነበሮ ምስ ተፈላለዩ ቦታታት ንግዲ ከም ዝነበሮ ክሳብ ቻይና ከይተረፈ ዞባ ርክብ ከም ዝነበሮ ዘርየና ብዙሓት ሓበሬታታት ኣለዉ እቲ ምናልባት ብዓይንና ክሪኦ ንኽእል ኣንፎራ ዝበሃል ኣጋንእ ወይኒ ዘይቲ ካልእ ዝተፈላለዩ ነገራት ናብ ዞባ እዚ መጓዓዚ ዝነበረ ርክባት ከም ዝነበረ ዘርየና ኣብ ልዕሊ መሬት ጥራይ ዘይኮነ ኣብ ትሕቲ መሬት እውን ካብ 4ይ ዘመን ክሳብ 7ይ ዘመን ኣብቲ ከርሲ ናይቲ ቀይ ባሕርና ዘሎ ኣሰራቱ ነዚ ዝምስክር እዩ ስለዚ ኣድሊስ ሉል ናይ ታሪኽ እዩ እዚ ዞባ ብመንፅር እቲ ሕጂ ሒዛቶ ዘላ 40 ሄክታር ስልጣነ ዘይኮነ ብመንፅር እቲ ተደኪናቶ ዘላ ጂኦግራፋዊ ኣቀማምጣን ኣብ ከባቢኣ ዘሎ ኣሰራት ናይ ወዲ ሰብን ክትርአን ንባዕላ ባዕላ ካብዚ መበገሲ ዝሰልጠነት ወይ ከኣኒ ካብዚ ታሪኽ እዚ ዝፈልፈለት እምበር ብናይ ካልእ ጽልዋታት ዝዓበየት ዝተፈጥረት ስልጣነ ከም ዘይምዃና ምርዳእ የድሊ እቲ ኣብ መሬት ተፋሒሩ ዝወፅ ዘሎ ሓበሬታታት ድማ ነዚ እዩ ዝምስክር ኣብ ዝተኻየደ ኩዕታ ሕጂ እውን እቲ ናይ 2011 ይቐፂሉ ዘሎ ብጣዕሚ እሱ ንውሽጢ እተን ሩማት ማለት እዩ ብፍላይ ከዓ ኤን ቢን ሩማት እየን ዝፈሓራ ዘለዋ ማለት እዩ ድሮ እቲ ቀዳማይ ፌዝ ወዲዩ ኔክስት ይር ሬድ ኮይኑ ዘሎ ተኻሊእ ፌዛት ንምድላው ማለት እዩ ኣብዚ ናይ እዚአን ሩም ስጋፍ ዝተዋሂቡ ዘሎ እቲ ትንተናታት ማለት እዩ ምስ ንርኢ እዚ ኣዝዮም ሃፍታማት ስድራ ዝቕመጦ ከም ዝኾኑ ምክንያቱ ኣብ ጥቃ ቤተክርስትያን ኣብ ሓደ ምዕብል ጥቃ ቤተክርስትያን ክትቅመጥ ድኾነ ሰብ ዝቕመጦ ከም ዘይኮነ እንታይ ዳ ሃፍትም ዝበለ ገለ ሓይልን ፓወርን ዘለዎ ሰብ ኣብኡ ከም ምዃኑ እዩ ዘርየና
نتي أب حمشاي كساب شادشاي كفل زمن دحر لدة كرستوس أب سوريا جبسي غريقن طليانن نزنبرة ملكع بيت مقدسن زماساسل بايزانتاو قرص زلو بيت مقدس أفريقي ناي رابعي كفل زمن دحر لدة كرستوس بقبو استقبرة مولو عسكريين نايساب بمسكال استمالاقع سبربار عطارو بوركن برون استسرح سناتيم قداموت نغستات بكايلا استسرح اب ابنت هنداويان زلعله ترازلو كاب رابعي كساب شادشاي كفل زمن زعدميون أدليس مسرح مبراق اسيا زنبرا نغداون بهلاون ركبات زراغودن بغوبتا ارت زفلت نايسب مسلن كتقس يكال بتوساخي كاب كبابي ماكلاي بحري ميديترانيان زمصه ناي كالاي كفل زمن دحر لدته كريستوس امورتار امن مهتم ويلوغو زلو اسر كاب سمين أفريقان روماو سلطانن زمصه اب كالاي كفل زمن زنبره بكايلا استسرح فانوسات ادميو كاب كالاي كساب سالساي كفل زمن زغمات مس اب كبساتات ايرتراس ترخبو اسرات تمساسالن زلو كاب جوردان زمصه نابيتيان زعينتو عطرو انفورا شوعت عينت كاب قدام زمصه كايلاتاتن لعلي 50 عينت اوشتي هاجر زفريو زتفلالي كايلاتاتن زتقاللو نوشت اون قداماوي نقداو رخبت ودب ادليس اقدس حبريتا كوب زخولو كبرات هاجراويان قرستات ترخيبهم علوم زي كوبتا ارت مركابو اب ادليس يتنقداو مسمر امونغو ادليسن هندز نبره مسمر زريكا زحريكا لو معمت ابليكيشن 20 بلاينت مصنعات تبايل بستغبر وقتا ببزح استفلالي عينت انفورا استفلالي بوتاتات افريكان اوروبان زمصو كاينو بفلاي ببزح استركبه ناي عيلا بجوردان جوردان كابت غزيتي ابتات رومان امباير سلازنا برت تركب امونغو هندن رومان امباير نبر تغلص ማለት زين لو معمت 2020 كا تعز بل مصنعات فجر لاله مصاقا بزح مصنعات كايدلا ادوليش ابتقدم غزي كمن هارا نقدي امونغو هندن نكسنت ناي روماز نبرت غزي خينا است ابت عمر نبر غزي كا حمشاش كا شاشه كل زمن كا زني قبط ارت رفض ودب أدليس أب استراتيجياو بوتا قيب حري اتركب كابتن رئيس ممحدارن حقاو قطباو حيلن زنبرا ودب كوم دما مسرت وتهدراوي نقداون دبلوماساون نطفتات كم زنبرت كاب ناي قدم صحفاتن أب زوان زي بزكاية زلو سنة انتاو مصنعتاتن كراغاغز تخيلولهم بتوساقي ودب أدليس مأتون مسرت معبالن سلطانن هايموناتات كرستنا أب رابعي كفل زمن كومغا مسلمنا أبشاو عيك في الزمن مقانا أبزت فلالي صحفاتي قلات زاغي ترخيب زلو صحفاتن مصنعتن كم زردو أدليس كينيوتي أقسماو سلطانه أبطولمياو سلطانه كاب سالساي كساب قداماي كفل زمن قدم لدته كريستوس زتمسرتت ودب مخانات زرغاغصيم سلازي ازي اب دنگل تاريخا ودب أدليس زغبر زلو سنطنتاو كعتا اتي غبو تاريخ نقداو نطفتات محبر بهالاوي ركباتن معبالن نايز كبابن عالمن كنصبارق عب تسفا تنبيرلولم سلازمبار ودب أدليس أبل علم مريت وطيا حدا كاب عبيت سنطنتاوي هاجراو بارك خوينا حياله ناي وشتن دغن بصحتي زنغودلا بوتا كتكون لعل تصبيت تنبير والوم